سلام كبرات تخاتلتي داسنا اكستران حجي ابستدالو وزيناتات ኢትዮጵያ ነቲ ኣብ ልዕሊ ኣብ ሕብረት ኤውሮጳ ተገይሩ ዘሎ ናይ ቪዛ እገዳታት ዝምልከት ዕላዊ መልሲ ምሃባ ግዜያዊ ምሕዳር ክልል ትግራይ ኣብ ጉዳይ ምስ ኣምሓራ ዘዋጥስ ዘለዎ ከባቢታት ኣመልኪቱ ብመንገዲ ጀነራል ታደሰ ወረደ ዝሃቦ መግለጺ ቀዳም ኣብ ዝጅምር ጂሮ ዲ ኢጣልያ ሰለስተ ኤርትራውያን ተቀዳደምቲ ክሳተፉ ምዃኖም መግለጹ ሚኒስተር ዜና ኤርትራ ብዛዕባ ኣህጉራዊ ቤት ፍርዲ ገበነኛታት ኣመልኪቱ ዝርጊሕዎ ዘሎ ጽሑፍን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ካብዝ መጽእ ዘሎ ቀዳም 4 ጉንቦት ካብ ከተማ ቶሪኖ ተበጊሱ ሰንበት 26 ጉንቦት ኣብ ከተማ ሮማ ኣብ ዝዛዘም ቀደድም ጂሮ ዲ ኢጣልያ 2024 ሰለስተ ኤርትራውያን ተቀዳደምቲ ክወዳደሩ ምዃኖም ተገሊጹ ኣብ ዘነሎም ዓመት ቀደድም ጂሮ ዲ ኢጣልያ 18 ወርልድ ቱር ቲም 4 ፕሮ ቲም ብሓፈሻ ድማ 22 ክለባት ዝውክሉ 176 ተቀዳደምቲ ክወዳደሩ ኮይኖም ካብዚኣቶም እቶም ሰለስተ ኤርትራውያን ክኾኑ ምዃኖም ዕላው ኮይነሎ ነሳቶም ድማ ኦሊምፒካዊ ተቀዳዳማይ አሜሪካዊት ክለብ ወርልድ ቱር ቲም ሊድል ትሬክ ዝኾነ አማኑኤል ገብረእግዚአብሔር አባል ቤልጂማዊት ወርልድ ቱር ቲም ኢንተርማርች ዋንት ጎበርት ቢኒያም ግርማይ አባል ካዛክስታናዊት ወርልድ ቱር ቲም አስታና ሄኖክ ሙሉ ብርሃንን እዮም ኣብ ውድድር ግራንድ ቱር ብሓፈሻ ንመበል ሻምናይ ግዚኡ ዝካፈል ዘሎ አማኑኤል ገብረእግዚአብሔር ኣብ ጂሮ ዲ ኢጣልያ ንሓምሻይ እዋንዮ ክቀዳደም ሓንሳብ ኣብ ጂሮ ዲ ኢጣልያ ሓደ ግዜ ድማ ኣብ ቱር ዲ ፍራንስ ዝተወዳደረ ቢኒያም ግርማይ ብወገኑ ሎማ ዓመት እውን ንሳልሳይ እዋንዮ ኣብ ቅድድም ግራንድ ቱር ክሳተፍ ዝሓለፈ ዓመት ኣብ ውድድር ተሳቲፉ ዝነበረ ሄኖክ ሙሉ ብርሃን ድማ ኣብ ግራንድ ቱርን ጂሮ ዲ ኢጣልያን ሕጂ ንካልኣይ ግዚኡ ክወዳደር ከም ዝፍለጥ ቢኒያም ግርማይ ኣብ ናይ ዓመት 2022 ጂሮ ዲ ኢጣልያ ናይ መድረኽ ዓወት በመዝጋብ ኣብ ግራንድ ቱር ናይ መጀመርታ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ዝብል ክብሪ ክረክብ ክኢሉ ነይሩ ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ወሎ ዋና ኣመሓዳሪ ወረዳ ላስታን ሓላፊ ቤት ጽሕፈት ጥዕና እቲ ወረዳን ብዕጡቃት ብዝተፈጸመ መጥቃዕቲ ከም ዝተቆተሉ ምንጭታትን ነበርትን ሓቢሮም ኣመሓዳሪ ናይቲ ርእሰ ከተማኡ ላሊበላ ዝኾነት ወረዳ ላስታ ጌታቸው ሙሉሰን ሓላፊ ቤት ጽሕፈት ጥዕና እቲ ወረዳ ሚልዮኔ ኣፈወርቅን ትማሉ ሶሉሲዮም መጥቃዕቲ ከም ዝበጽሖም ዕላው ኮይኑ ዝነበረ ምስ ምምሕዳር እቲ ወረዳ ቅርበት ዘለዎ ምንጭታት ኣብ ዝሃብዎ ሓበሬታ ድማ እቶም ክልተ ሰበስልጣን ኣብ ርእሰ ከተማ ዞባ ሰሜን ወሎ ወልድያ ካብ ዝነበሩ አኺባ ይመለሱ ኣብ ዝነበረሉ እዋን መጥቃዕቲ ከም ዝተፈጸመም ይተገሊጹ እቲ መጥቃዕቲ ካብ ከተማ ላሊበላ ብዙሕ ኣብ ዘይርሕቅ ከባቢ ዝተፈጸመ ኮይኑ ኣብ ትዕጉዕዞ ድማ ካልኦት ሓለፍቲ ናይቲ ወረዳን ምምሕዳር ከተማ ላሊበላን ከም ዝነበሩ እውን ተጠቂሱሎ ብጀካቶም ክልተ ሰበስልጣን ካልእ ሓደ ውልቀ ሰብ እውን ህይወቱ ከም ሰኣነን ካልኦት ድማ መቁሰልቲ ከም ዘጋጠሞም ተገሊጹ በቲ መጥቃዕቲ ብውሕዱ ክልተ ሰባት ቆሲሎም ኣለዎ እቲ መጥቃዕቲ ኣብ ዝተፈጸመሉ እዋን ካልኦት ምስኡ ዝነበሩ ሰበስልጣን መንግስቲ ናብ ከተማ ላሊበላ ሓሲቦሞ ዝነበሩ ጉዕዞ ኣቋሪጾም ንድሕሪት ከም ዝተመልሱን ኣብታ እቲ መጥቃዕቲ ኣብ ከባቢኣ ዝተኻየደ ከተማ ኮልመስክ ክጸንሑ ከም ዝተገደዱ እውን ተሓቢሩሎ በዚ መጥቃዕቲ ህይወቱ ስኢኑ ዘሎ ኣመሓዳሪ ወረዳ ላስታ ጌታቸው ቅድሚ ሕጂ መጠንቀቕታ ከም ዝበጽሖን ሓደ ኣባል ስድራ ቤቱ ጅሆ ተታሒዙ ከም ዝነበረን ምስ ምምሕዳር እቲ ወረዳ ቅርበት ዘለዎ ምንጭታት ዝሓበሩ ኮይኖም ነቲ መጥቃዕቲ ዝፈጸሙ ድማ ፋኖ ምዃኖም እዮም ዝገልጹ ኢትዮጵያ ብሕብረት ኤውሮጳ መንግስት ኢትዮጵያ ነቶም ብዘይ ሕጋዊ መንገዲ ናብ ኤውሮጳ ንዝኣትዉ ዜጋታቱ ንኽቕበል ዘርኣየ ምትሕባር ትሑት ኢሉ ንዘንበሮ እገዳ ቪዛ ከም ዘሕዘና ገሊጻ እቲ ሕብረት ነዚ ውሳነ ደጊሙ ንኽርእዮ ኣብ ቤልጅየም ብራስልስ ዝርከብ ኤምባሲ ኢትዮጵያ ትማሊ ኣብ ዘውፅኦ መግለጺ ሓቲቱሎ ቤት ምኽሪ እቲ ሕብረት ዘሕለፈ ውሳነ ኣብ ኣባል ሃገራት ሕብረት ኤውሮጳ ንምንባር ሕጋዊ ፍቓድ ዘይረኸቡ ዜጋታት ኢትዮጵያ ብኽብሪ ስርዓትን ዘላቕነትን ብዘለዎ ኣገባብ ናብ ሃገሮም ንኽምለሱ ክልቲኦም ወገናት ብሓባር ይሰርሑ ከም ዘለዉ ድማ ጠቒሱ ብ29 ሚያዝያ ኣብ መርበብ ሓበሬታ እቲ ቤት ምኽሪ ኣብ ዝወፀ መግለጺ እቶም ብመሰረት ሕጊ እቲ ሕብረት ንኢትዮጵያውያን ቪዛ ንምሃብ ዝውዕሉ ዝነበሩ ኣገባባት ከም ዝተኣገዱ ዘመልከት ከም ውጽኢቱ ድማ ኣባል ሃገራት ሕብረት ኤውሮጳ ኢትዮጵያውያን ብዘቕርብዎ መርትዖ መሰረት ቪዛ ኣብ ዝሓተሉ እዋን ነቶም ቅድሚ ኩነት ሕድገት ካብ ምግባር ክቁጠባየን ብጀካ ዝውን ኢትዮጵያውያን ካብ ሓደ ግዜ ንላዕሊ ናብ ኣባል ሃገራት ሕብረት ኤውሮጳ ከኣትውን ክወጹን ዘኽእሎም ብዙሕ መእተዊ ቪዛ ክረኽቡ ኣይክኽእሉን እዮም ፓስፖርት ዲፕሎማሰኛታትን ኣገልግሎትን ዘለዎም ኢትዮጵያውያን ድማ ብናጻ ቪዛ ኣይክወሃቦምን እዩ ኢትዮጵያውያን ቪዛ ንኽረኽቡ ዝጽበይሉ ግዜ ድማ ካብ 15 ናይ ስራሕ መዓልታት ናብ 45 ክብርኽ ከም ዝተገብረ ተገሊጹሎ ምኽንያት ናይቲ ውሳነ እቲ ቤት ምኽሪ መንግስቲ ኢትዮጵያ ኣብ ሃገራት ሕብረት ኤውሮጳ ብዘይ ሕጋዊ መንገዲ ንዝነብሩ ዜጋታቱ ዳግማይ ንምቕባል ዝገብሮ ዘሎ ምትሕባር ትሑት ምዃኑ ስለ ዝተገንዘበ ምዃኑ እቲ መግለጺ ይጠቅስ ወሲኹ ድማ ሰበስልጣን ኢትዮጵያ ዜጋታቶም ንኽምለሱ ንዝቐረበ ሕቶ መልሲ ኣይሃቡን እዩ ዝብል ኢትዮጵያ ነዚ ኣብ ዝሃበቶ መልሲ ዜጋታታ ናብ
هاجروم نملاسن مس حبرة سب داقم نموهادن منغ إثيوبيا نتحبرتن زلو صنع متحبار اتوسانه زي جنازبويا إيا إلى زلا بتوسخ اتوسانه مننت نمرقات زقبر مسرح أب قمت زي اتوي كبلون إمباسي إثيوبيا نقيفو علم لغوي بيت فرد قبنياتات مستيا مونغو إسرائيل حماسن زلو كينات بزتحاز قدايم منستر إسرائيل بنيامين نتنياهو زركبهم قبل عليه قلل علوات سبب سلطان إسرائيل كسك مسرت تقولتات على زبل زيناتات بتتقاقامي يزرق حلو أبزل أوان منستر زينا إيرترا يمانا قبر مسقل نعلم لغوي بيت فرد قبنياتات مسارح أمريكان معربوين كبل نقفوا منستر زينا إيرترا يمانا قبر مسقل نتي أبز أوان شمو أرستات مع كنا زينا بحيث الزلو انت عين السقومتك وسدي زبهالو للزلون علم لخاوي بيت فرد قبنياتات عملكيتو زرقحوا بزل صحف علم لخاوي بيت فرد قبنياتات بقندو نتن بوليسيتات ني أمريكا زي ختلا هاجرات أفريقان هاجرات دوبن علامات زقبريو بزمن أو من قد دخان نزن هاجرات نمقوصر أب تغمز وعل ني أمريكا مسارحيو أب سميناو قفالقن سلطان يبولون بمبال نعلم لخاوي بيت فرد قبنياتات نافريقان هاجرات دوبن علامات زقبر كم مسارح أمريكا يقليصوا أب زوان كم زفلت علم لخاوي بيت فرد قبنياتات مسكينات إسرائيل حماسن تحز شمو بتدقاقامي زلعال زلو خوينو أب إسرائيل كأب العلة على وسب سلطانة هاجر كسي كي مسرت سقاطات حديرو لا مكتل بريزيدنت جزيو محدار كلل تግራይ جنرال تاداس وردن مسرح تكبران أفاصاصمان وعل بريتوريا أملكيتو لوم ربعنا مع كنا زينا تكلل مبره الذهب خوينو أب مجلس يدما أب زودو بنا كلل تግራይ أب كوابيتات سلمت تتخيلت أنا محدار كلل أمحرة كساب 3 جنبوت كفرس مخانة قاليتو إت جنرال مسب مزي سراويت مكل خال إثيوبيان حلفت منقستن خلت معتاد استخايد الزرب مركز غيرو مجلس الذهب خوينو نتقد محجز تبص حس مع زملكات وطنجزيه سليدا أفاصاصما كم زنت صارون تزاريبو نخونة تادو تግራይ أملكيتو قدم خلت سمون تماساسال مجلس الذهب جنرال تادس ورده تمسريتم نصنح محدارات كلل أمحران مفراس مانغو منقست فدرالن جزيو محدار كلل تግራይን أب سمع كم استبصح أبريون يريو بزي مسرت كا قداي دو تግራይን صلمتن كساب موداتا ورح قنبوت قداي معراب تግራይ دما كساب موداتا ورح سنة كفتصم مخانة أملكيتو لا أب تنغلت عامتات زغصله كوينات تግራይ أب قون سراويت مكلخال استسلفو عطقات حيلتات أمحرة نسفحت زوباتات معراب تግራይ وردات صلمتن كبابيتات رايا ألامطان تقواصيروم مصنحم زفلتيو جنرال تادس بتوسخي أبزلوم هيبو زل مغلصي تمزابلت وغنات قدم مملاسوم مريتهم منبريومن بوتا حرشومن تتحيز سلازلو اتفلما زغبر نزكونت مقيارن مجاواهم مفتارن ييلو بوغن تግራይ عطقات حيلتات كابتن كبابيتات كنوصينا بمبال دما اتوم ابزي بوتوم اتيم زلو سفارو كوص مخانم ارديو اب مغلصيو اتبوتاتات بمن يختحز زبل حتى اب زغصل معراف كرأ مخانة زملكة ات جنرال حيلتات تግራይ كوصيوم زبلغن كباينوت كبابيتاتيم كوصو اينا صرون نمفتح عدق زملكتون اب تزرزر افصاصما كم زتقالل بمحبار كل تزرزرات مفتح عدق يخون مفراس ممحدارات مملاس تمزابلتن زملكت وطن افصاصمو بوجله قوصرن مرغاصن حبرت افريقا كتتل كم زغبرولون املكيتو نحجز تدالو زيناتات ازينيرو بكالك سب نرغب سلام نعخم